ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ናይ ሎሚ ቪድዮ ነፍሲ ወከፍና ንግሆ ኣብ ስራሕና ናብ ትምህርትና ከይከድና ከለና ክንሰምዓ ይላበወኩም። ንግሆ ንሓንጎልና ንሕጉስ ህይወትን ንሕጉስ መዓልትን ንዕዉት መዓልትን ፕሮግራም ወይ ከዓ ከነዳልዎ ስለ ንኽእል ካብ መጠን ንላዕሊ ከተገድሰኩም ትኽእል እያ። ሶ ነፍሲ ወከፍና ንግሆ ከነዘውትሮን ክንለምዶን ክንደጋግሞን ዘለና ልምድታት ኢና ክንርኢ። Let's go. So መጀመርያ ካብ ድቃስካ ምስ ተበራብርካ፣ ካብ ድቃስኪ ምስ ተበራብርኪ፣ እታ ቀዳመይቲ ካብ ኣፍና ካብ ልሳንና ክትወፅእ ዝግባኣ ቃል እንታይ እያ ክትከውን ዘለዋ? ተመስገን ኣምላኸይ ትብል ቃል እያ ክትከውን ዘለዋ። ምኽንያቱ ተመስገን ኢልካ ዝጀመርካያ መዓልቲ ዝለዓለ ተኽእሎ ስለ ዘለዎ ጽቡቕ መዓልቲ ንኽትውዕል። ብዙሓት ሊቃውንቲ ናይ ግዜና፣ ኣመንቲ ናይ ኣምላኽ ይኹኑ ዘይኣምኑ ናብ ኣምላኽ፣ ብምሉኣቶም ዝሰማምዑሉ ሓቂ እንተሎ፣ ሕጉስን ዕዉትን ህይወት ንክህልወካ መዓልትኻ ብመስጋና ክፍልም ኣለዎ። ግራቲቱድ ዝብልዎ ኣዘራርባ ማለት እዩ። ገሊኦም ንዩኒቨርስ፣ ገሊኦም ኢንፋይናይት ኢንተሊጀንስ እናበሉ ዝገልጽዎ፣ ንሕና ግን ንኣምላኽና ኢልና ኢና ንገልጾ። ስለዚ ንኣምላኽካ እታ መጀመርያ መኽፈቲት ቃልካ ክትከውን ዘለዋ ተመስገን ኣምላኸይ። እንታይ ስለ ዝኾንና ኢና ከነመስግን? መጀመርያ ክንደይ ከማኻ ትማሊ ዝደቀሱ ሎሚ ዘይተንስኡ ኣለዉ። ስለዚ እታ ቀዳመይቲ ዘረባ ተመስገን ኣምላኸይ፣ ብሰላም ነዛ ብርሃን ፀሓይ ነዛ ንግሆ ክርኢ ዘብቃዕካኒ ተመስገን ምባል። ምናልባት ስለ ዘለና ኖርማል ክመስለና ይኽእል እዩ። ክንደይ ከማና ግን ነዛ ሎሚ ሃንቀው ዝበልዋ ኣይረኸብዋን። ካልእ እንታይ ኢና ክነመስግን ዘለና? ኣካላትኩም ጠምትዎ። ዓይንኻ ዝሃበካ ነቲ ትርእዮ ዘለኻ ንዓኹም ክርኢ ስለ ዘብቅዓኒ ተመስገን ክንብል ኣለና። እዝንና ነዛ ነገር እዚኣ ክትሰምዕ ስለ ዘብቅዓካ ተመስገን በሎ። ኣብ ምዕቡል ዓለም ኮንካ ነዛ ቪድዮ እዚኣ ዩቱብ ክፍት ኣቢልካ ክትርእያ ዕድል ስለ ዝረኸብካ፣ ክእለት ስለ ዝረኸብካ ተመስገን ክትብሎ ኣለካ። ልሳንካ ስለ ዝሃበካ፣ ኣካላትካ ስለ ዝሃበካ፣ ኩሉ እዚኣቶም ክትጎይ፣ ክትተንስእ፣ ክትከይድ ስለ ትኽእል ተመስገን ኣምላኸይ ክትብል ኣለካ። ካልእ ካብ ዓራትካ ወሪድካ፣ ካብ ዓራትኪ ወሪድኪ ናብ ፍሪጅ ኬድኪ ዝብላዕ መግቢ ስለ ዘለኪ ተመስገን። ካብ ገዛኻ ወፂኻ ክትናፈስን ክትሰርሕን ክትመሃርን ስለ ትኽእል፣ ክንደይ ከማኻ ኣብ ማሕዩር ኮይኖም ዋላ ሓንቲ ክገብሩ ዘይክእሉ ከም ዘለዉ ፍለጥ። ስለዚ ነቲ ዘለካ ኩሉ ነገር እናጠመትካ ተመስገን ኣምላኸይ ነዚ ዝሃብካኒ ኢልካ እቲ መዓልቲ። እቲ ክንርስዖ ዘይብልና ድማ ተመስገን ኣምላኽና ስለቶም ኣብ ዙርያና ዘለዉ የሕዋትና፣ የዕሩኽትና፣ ኣቦናን ኣዴናን፣ ደቅና፣ የሕዋትና፣ ኩላቶም ቤተሰብና። እዞም ሰባት እዚኣቶም፣ እዞም ብሉጻት ሰባት እዚኣቶም ኣብ ዙርያይ ንክህልዉ ኣፍቃሪት ወይ ሰበይቲ ተላትና፣ ነዚኣ ሰበይቲ ስለ ዝሃብካኒ፣ ነዛ ምሳይ ክትነብር ስለ ዝሃብካኒ፣ ነዚ ስለ ዝሃብካኒ ኢልና በዚ ከነመስግኖ። ዓበይቲ ነገራት ጥራይ ንጸበ ንኸነመስግን። ኣመስጋኒ ሰብ ድማ ንሱ እዩ ዝውሰኸሉ። እቲ ዘለዎ፣ እቲ ዘመስግን ዝኾነ ሰብ ከም ሰብ ረኣይዎ። የቐንየለይ ንዝብለካ ኢኻ ዝያዳ ትፈቱ ካብ ኩሉ ግዜ ቁሪምሪም ንዝብለካ። ከምኡ ድማ እዩ ምስ ኣምላኽ እውን። ተመስገን ንዝብል እዩ ዝያዳ ዝወሃቦ። ተመስገን ዝብል እዩ ድማ ሕጉስ ዝኸውን፣ ኣብ ህይወት ዕዉት ዝኸውን። ስለዚ ኩሉ ግዜ መኽፈቲ ኣፍና ምስጋና ይኹንና። ስለዚ ብምስጋና ንጀምሮ። እታ ካልኣይቲ ነጥቢ፣ it's very important፣ ኣብ ብዙሕ ዘይንደግማ ኢና። ንሳ ድማ ኩሉ ነገር ክገብር ዓቕሚ ዘለኒ ገይሩ እዩ ፈጢሩኒ ኣምላኽ። ኣምላኽ ንዓይሲ ብኣይ ክሰርሖ ዝግብኦ ፍሉይ ነገር ክሰርሕ ከም ዝኽእል ገይሩ እዩ ፈጢሩኒ። ሰብ ብኣርኣያ ናይ ኣምላኽ፣ ብኣርኣያ ናይ ስላሴ እዩ ተፈጢሩ ክንብል ከለና፣ ኣምላኽ ኩሉ ክገብር ስለ ዝኽእል፣ ሰብ እውን ኩሉ ክገብር ዓቕሚ ከም ዘለዎ ገይሩ እዩ ፈጢርዎ ኢና ንብል ዘለና። ስለዚ ኣነ ኩሉ ክገብር እኽእል እየ። እንታይ ደኣ እየ ዘይገበርኩ እንተኢልና፣ ስለ ዘይተምሃርኩ፣ ስለ ዘይፈለጥኩ፣ ስለ ዘይተበገስኩ፣ ግዜ ስለ ዘድልየኒ እምበር ኩሉ ክገብር ዝኽእል እየ። እቲ እንኮ ኩሉ ንኸይንገብር ዝዓግተና እቲ ዓጋቲ መንፈስ ኣብ ሓንጎልና ባዕልና ዘማዕበልናዮ እዩ። ኣነ ሕማቕ እየ፣ ኣነ ኣይክእልን እየ፣ ኣነ ከምዚ እየ፣ ኣነ ከምዚ እየ እናበለ መዓት ኣሉታዊ ኣሽማት ዘለዉና ንዕኦም ኣነ ይኽእል እየ፣ ኣነ ክበጽሖ እኽእል እየ፣ ድሌታተይ ክበጽሕ ዝኽእል ሰብ እየ ብምባል ክንስዕሮም ክንክእል ኣለና። ኣነ ሕጂ ኣብ ዘረባ ጥራይ ዝኣምን ሰብ ኣይኮንኩን። ብተግባር ከም ንኽእል ድማ ፕሩፍ ክንገብር ኢና። ኩሉ ግዜ ሎሚ ክንዛረብ ከለና፣ ኣነ ይኽእል እየ ክንብል ከለና፣ እዚኣ ቃል ንጥቀመላ። ድሕሪ 5 ዓመት ካብ ሎሚ ኣነ ከምዚ ዓይነት ሰብ ክኸውን እየ ንበሎ። እቲ ክንኮኖ ንደሊ ዘለና ሰብ ድሕሪ 5 ዓመት፣ ድሕሪ 3 ዓመት ኣብ ምንታይ እዩ ክምርኮስ? መጀመርያ ኣብቶም ነንብቦም መጻሕፍቲ እዩ ክምርኮስ። ስለዚ መዓልታዊ ናይ ንባብ ልምዲ እንተዘየማዕቢልና ድሕሪ 5 ዓመት ወላ ሓንቲ ዝተቐየርና ሰብ ክንከውን ኣይኮነን። ምኽንያቱ ፍልጠት ስለ ዘይብልና፣ ንሰብ ዝቕይሮ ፍልጠት እዩ። ስለዚ ድሕሪ 5 ዓመት፣ ድሕሪ 3 ዓመት እቲ ክንኮኖ እንደሊ ሰብ ብምንታይ ክንነጥቆ ኣለና? መዓልታዊ ብንባብ። እዛ ቪድዮ ትሰምዕዋ ዘለኹምን ዘይሰምዕዋ ዘለውን ፍልልይ ኣለዎም ኣብ ህይወቶም። ፍልልይ ክህሉ እዩ ኣብ ህይወት። ስለዚ መዓልታዊ ትሰምዖም ቪድዮታት ድዮም፣ ትምህርቲ ሓዘል ድዮም፣ ፍልጠት ድዮም፣ ዝኾነ ዓይነት ንዓኻ ዘማዕብሉኻ ትገብሮምን ትሰምዖምን ዘለኻ ንሳቶም ጽባሕ ንግሆ ዝቕይሩኻ ንሳቶም እዮም። ናብቲ ዝኾነ ክገብር ይኽእል እየ ክትብል ከለኻ ክትገብሮ ዘለካ ዕዮ እውን ኣለካ እዩ። መጀመርያ ንኽትመሃር፣ ንኽትፈልጥ፣ ንኽትምኮር ጻዕሪ ክትገብር ክትክእል ኣለካ። ልዕሊኡ ሰባት ትረኽቦም፣ ምስ እንታይ ዓይነት ሰባት ትኸይድ፣ መካይድትኻ ንገረኒ፣ መጻኢኻ ክነግረካ ዝበሃል ካብዚ ዝመጽእ። ትቐርቦም ዘለኻ ሰባት ዝበለጸ ሰብ ንኽትከውን ዝሕግዙኻ ድዮም? ዝሓመቐ ሕማቕ ሰብ ካብ ሕማቕ ናብ ሕማቕ ንኽትከይድ ዝደፋፍኡኻ እዮም። ሰባት እውን ይውስንዎ እዮም ህይወትና። ኣስተውዒልካ ምስ ከመይ ሰባት ትቐርብ። ከምኡ እውን ትምገቦ መግቢ፣ ትበልዖ ዘለኻ መግቢ ድሕሪ 5 ዓመት ብሉጽ ሰብ ዝገብረካ ድዩ ዋላ ዝተበላሸወ ኣካላት ዘለዎ ሰብ እዩ ክገብረካ? ስለዚ እንታይ ኢና ንብል ዘለና? ብምሉእ ናይ መጻኢና ኣብ ሎሚ እዩ ዝምርኮስ ዘሎ። ስለዚ ንኣምላኽ ክንልምኖ ከለና ኩሉ ክገብር ይኽእል እየ ክንብል ከለና ንሕና ግዴና ክንገብር ክንክእል ኣለና። ኣምላኽ ነቶም እጃሞም ንዘበርክቱ እዩ ዝሕግዝ። ስለዚ ንስኻ ኣብ ነፍሲ ወከፍ ነጥቢ ሎሚ ንዛረባ ዘለና መጽሓፍ ንዓኻ ክዕብዩኻ ናብቲ ትደልዮ ዘብጽሑኻ መጽሓፍቲ ምስማዕ፣ ከምዚ ናተይ ቪድዮ ኣብ ዝለዓለ ደረጃ ንክትበጽሕ ዘተባብዑኻ ዝሕግዙኻ ሓይሊ ዝህቡኻ ምስማዕ ምክትታል፣ ምስ ኣዝዮም ክጸልዉኻን ከዕብዩኻን ክድርኹኻን ዝኽእሉ ሰባት ምቕራብ እንተዘየሎ ኣብ ከባቢኻ ከምዚ ናተይን ካልኦት ካባይ ዝበልጹ ኣጸቢቖም ዝበልጹ ትሕዝቶታት ምስማዕን ንዕኦም ክፋል ናይ ህይወትካ ምግባርን ኣመጋግባኻ ብምስትኽኻል መዓልታዊ ንመግብኻ ተገዲስካ ተኸናኺንካ ከም ብሓኪም ዝተኣዘዘካ ንዓኻ ዘድሊ መግቢ ክትምገብ ምኽኣል፣ ከምኡ እውን መዓልታዊ ኣካላዊ ምንቅስቓስ ስፖርት ምግባር፣ እዚኣቶም ኩሎም ድምር ኣብቲ ኩሉ ክገብር ይኽእል እየ፣ ኣብ ኩሉ ክበጽሕ ይኽእል እየ ንዝብል ዘሐይሉ፣ ዘነቓቕሑ፣ ናብኡ ንክትበጽሕ ዝድግፉ ሓይልታት እዮም። So ኩሉ ግዜ እንታይ ኢና ክንብል ዘለና? ነዚኦም ነገራት እዚኣቶም ድሕሪ 5 መዓልቲ፣ ድሕሪ ወርሒ፣ ድሕሪ 2 ዓመት ገለ ዘይኮነሲ ሎሚ every step ሎሚ ክገብሮ ዘለኒ፣ ሎሚ ንእሽተይ ክፋል ንጥዕናይ ዝምልከት፣ ንፍልጠተይ ዝምልከት፣ ንዕቤተይ ዝምልከት፣ ንዝምድናታተይ ዝምልከት ሎሚ ስጉምቲ ክወስድ ክኽእል ኣለኒ። ነፍሲ ወከፍ መዓልቲ ድማ ክደግሞ ክኽእል ኣለኒ እንድሕሪ ኢልና ይብለኩም ኣለኹ። ዕዉት ህይወት፣ ሕጉስ ህይወት ንኽትነብር ኣዝዩ ቀሊል እዩ። እንታይ እዩ ዘድልየካ? ፕላን ክህልወካ፣ ፍልጠት ክህልወካ፣ ዲስፕሊን ጌርካ ድማ ክትክተሎ እዩ ዘለካ። እዚኣ ክብለኩም ይደሊ። ቁጽሪ 3፣ ዕላማይ ኣብ ህይወት ሕጉስ ንክኸውንን ዕዉት ንክኸውንን እዩ ክንብል ክንክእል ኣለና። ከም ግለሰብ ኣብ ህይወት ኣነ ሕጉስ ክኸውን እየ ዝደሊ፣ ዕዉት ክኸውን እየ ዝደሊ፣ ፈቃር ክኸውን እየ ዝደሊ ኢና ክንብል ዘለና። ስለዚ እቲ ነገራት እቲ ንመን ምስ መን ንብል የለና፣ ምስ ነብስና ኢና ንብል ዘለና። መጀመርያ ፈሪሃ ኣምላኽ ዘለዎ፣ ንኣምላኽ ዘማእከለ፣ ብሕግታት ናይ ኣምላኽ ዝነብር ሰብ ክንከውን ኣለና። ምኽንያቱ እዚ ንዓና እውን ስለ ዝጠቕመና። ልዕሊ ኩሉ ግን ክነጠምቶ ዘለና፣ ኣነ ሎሚ ሕጉስቲ መዓልቲ ክውዕል ደልየ ኣለኹ ክንብል ከለና እንታይ ኢና ንብል ዘለና? ሕጉስ ህይወት ንኽትውዕል እንታይ ምስ ገበርካ ኢኻ ሕጉስ ትኸውን? ስለዚ ሕጉስ ኮይንካ ዘውዕሉኻ ነገራት ፈሊኻ ፈሊጥካ ግበሮም። ንኣብነት ንዓይ እዛ ቪድዮ ክገብር ከለኹ ሕጉስ ንክኸውን ስለ ትሕግዘኒ እየ ዝገብራ ዘለኹ። ስለምንታይ? መጀመርያ ካብ ትማሊ ኣጀሚረ ክቀራረብን ከጽንዕን ሪሰርች ክገብርን ጸኒሐ። እዚ ንነብሰይ የዕብየኒ ኣሎ። ካልኣይ ሎሚ ነዛ ቪድዮ ክገብር ስለ ዝኾንኩ ነብሰይ ተሓጺበ ክዳነይ ቀይረ ገለመለ ሬዲ ኮይነ እየ ዝገብራ ዘለኹ። ስለዚ ብሓንጎለይን ብኣካለይን ሕጉስ ንክኸውን ይሕግዘኒ ኣሎ። እዚ ኩሉ ዝብሎ ዘለኹ ድማ ንዓይ እውን ስለ ዝምልከተኒ it's important። ስለዚ እቲ ዝገብሮ ዘለኹ ሕጉስ መዓልቲ ንኽውዕል፣ ዕዉት መዓልቲ ንኽውዕል ስለ ዝሕግዘኒ ዘሎ ይገብሮ ኣለኹ። ክደጋግሞ ከለኹ መዓልታዊ ድማ ኩሉ ግዜ the same method ንክኽተል ክፈልጥ፣ ንዘሐጉሰኒ ነገራት ንኽገብር ግዜ ክህብ፣ ከምኡ ድማ ኣካላተይ ቪድዮ ክገብር ስለ ዝኾንኩ ንኽከናኸን እውን ስለ ዝሕግዘንን ዘተባብዓንን ሓላፍነት ስለ ዘሰክመንን ብኹሉ ኩሉ ሓንጎለይን ኣካላተይን ስለ ዝከላኸል፣ ስለ ዝከናኸን ሕጉስ ይገብረኒ። ናብ ዓወት ድማ መዓልታዊ ሓንቲ ስጉምቲ ንቕድሚት ንክኸይድ ይሕግዘኒ ማለት እዩ። ንስኻ፣ ንስኺ እውን ልክዕ ከምዚ መዓልታዊ ንእሽተይ ተበግሶ ክንገብር ክንብገስ ክንክእል ኣለና። So ኩሉ ግዜ ንክትሕጎስ ዘድልየካ ነገራት ፍለጦ፣ ንክትዕወት ዘድልየካ ነገራት እውን ፍለጦ። ስለዚ ሕጉስ ክትከውን፣ ሕጉስ መዓልቲ ክትከውን እንታይ ክትገብር ኣለካ፣ ኣበይ ክትከይድ ኣለካ፣ ምስ መን ክትራኸብ ኣለካ፣ እንታይ ከተንብብ ኣለካ፣ I don't know። ንስኻ ንዓኻ ዘድልየካ ፍለጥ እሞ ፕላን ግበሮ። መዓልታዊ ድማ ግዜ ኣጥፍእ ናብኦም። ከምኡ እውን ዕዉት ንክትገብር ኣበይ ኢኻ ክትዕወት ትደሊ? እንታይ ኢኻ ክትከውን ትደሊ? እንታይ ኢኻ መሳርሒ ዘድልየካ? እንታይ ፍልጠት የድልየካ? እንታይ ተመክሮ የድልየካ? ንዓታቶም ዝኸውን ግዜ ፈሊኻ ነዚኦም ንዓኻ ዘሐጉሱን ዘዕውቱኻን ነገራት ድማ ቅድመ ቀዳምነት ሃቦ። ስለዚ ንግሆ እየ ዝገብራ ዘለኹ እዛ ቪድዮ፣ ምኽንያቱ ሓጎሰይን ዓወተይን ቀዳምነት ስለ ዝህቦ። You see፣ ንስኻትኩም ድማ ካብ ንግሆ ጀሚርኩም ዘሐጉሰኩምን ዘዕውቱኹምን ነገራት ብኦም ጀምሩ። ንግሆ ተንሲኻ ሕማቕ ሓሳባት፣ ሕማቕ ወሬ፣ ትማል ምሸት ዝተበደለካ ሕማቕ ነገራት፣ ሕማቕ ዜና፣ ሕማቕ ቪድዮ እንተሪኢኹም መዓልትኹም ክበላሾ ይኽእል እዩ። ስለዚ መዓልትኹም ንዓኹም ዘዕውተኩምን ንዓኹም ዘሐጉሰኩምን ብምግባር ተቐራረቡ። ኣብታ መዓልቲ እቲኣ ክትረኽብዎም ዘለኩም ሰባት ድዮም ኩሉ ትገብርዎ? ኣነ ሎሚ ሕጉስ መዓልቲ ክውዕል እየ እንድሕር ኮይኑ እቲ ዕላማና፣ ንገብሮ ንጥፈታት ንሓጎስ ዝድርኽ ክኸውን ኣለዎ። ኣነ ዕዉት መዓልቲ ክውዕል ደልየ ኣለኹ። ዕዉት መዓልቲ ንኽትውዕል ዘድልዩኻ ነጥብታት ቀዳምነታት ክወሃቦም ኣለዎ። እታ ቀንዲ ኣገዳሲት፣ ነዚአን ክልቲአን መዓልታዊ እንተጌርኩመን ሕጉሳት ኢኹም፣ ዕዉታት ኢኹም። መዓልታዊ ነዚ ዝገብር ድማ ንሱ እዩ ኣብ ህይወት ዕዉት ዝኸውን። ስለዚ ሕጉስ ንኽትከውን ኢንተንሽንስ፣ ተበግሶ ካብ ሓንጎልካ እዩ ዘድልየካ። መዓልታዊ ንጥፈታትካ ከሐጉሱኻ ብዝኽእሉ መንገዲ ክትደፍኦም ኣለካ። ዕዉት ንኽትከውን ከምኡ ዘዕውተካ ዓውዲ ፈሊጥካ ኣለኻ፣ ዘዕውተካ ግራት ፈሊጥካ ኣለኻ። መዓልታዊ 1 ሰዓት ድያ፣ ፍርቂ ሰዓት ድያ፣ 2 ሰዓት ድያ፣ 3 ሰዓት ድያ፣ ወይ ከማይ መዓት ሰዓታት እንድሕር ሂብካዮ ንዓወትካ፣ ዓወት ናይ ግድን እዩ ናባኻ ክመጽእ። እንታይ ደኣ ክገብር? እንታይ ምርጫ ከለዎ? So እዚኣ ኸኣ ክንፈልጣ ኣለና ማለት እዩ። So ንግሆ ናብ ዓወት ንኽትበጽሕ ዘድልዩኻ ዓይነት ሞቲቬሽን ዝህቡኻ ቪድዮታት ምስማዕ ኣገዳሲ እዩ። መጽሓፍቲ ኣገደስቲ እዮም። ፍልጠት ኣገዳሲ እዩ። ዕዉት ንኽትከውን ትምህርቲ የድልየካ፣ ፍልጠት የድልየካ፣ ተመክሮ የድልየካ። ስለዚ ነዚኣቶም ኣነ ኣብ ከምዚ ዓውዲ ክዕወት እየ እንተኢልኩም ንዑ ዝኸውን ግዜ ፍለዩ። ክትመሃሩሉ ትኽእሉ፣ ከተንብቡሉ ትኽእሉ፣ ክትዓብዩሉ ትኽእሉ፣ ክትምከሩሉ ትኽእሉ፣ ክትፍትኑሉ። ምፍላጥ ጥራይ ኣይኮነን፣ ፈተነ፣ ተግባር፣ ስጉምቲ ምውሳድ ድማ ኣገዳሲ እዩ ኢና ንብል ዘለና። So ኣብ መወዳእታ ድማ እንታይ ኢና ክንብል ዘለና? ሎሚ ዘለኒ መዓልትን ሓይልን፣ my time and my energy efficiently ክጥቀመሎም እየ። ኣብ ህይወት ግዜ ምዱብ ግዜ እዩ ዘለና። ኤነርጂ ናትና እውን ደረት ኣለዎ እዩ። ስለዚ እታ ግዜናን እቲ ሓይልናን ኣብቶም ንዓና መጀመርያ ዘሐጉሱና፣ ካልኣይ ድማ ዘዐውቱና ናብኦም ኢና ክንገብሮ ኢልና መብጽዓ ክንኣቱ ኣለና ንግሆ ምድሪ። እዚኣ ነገር እዚኣ መዓልታዊ ክትዝክርዋን ኣብ ነፍሲ ወከፍ ጉዕዞኹም ኣስተኻኺልኩም ክትደጋግምዋ እንተጀሚርኩም፣ I give you my word, you will be happy and you will be successful። ምኽንያቱ ነፍሲ ወከፍ ትገብሮ ነገር የሐጉሰኒ ድዩ፣ ከሐጉሰኒ ድዩ፣ ቅድሚ ምውሳንካ እዚኣ ነገር ክሪኣ፣ ክሰምዓ፣ ክኸዳ ተሐጉሰኒ ድያ ወይ ከ ተዐውተኒ ድያ፣ ክልቲኤን እንተዘየለዋ ንምንታይ ከ ትገብሮ ኣለኻ? ንምዃኑ እንታይ እዩ እቲ ዕላማ? ስለዚ ነፍሲ ወከፍ ነጥቢ ትገብሮ ዘለኻ፣ ትኸዶ ዘለኻ፣ ትገዝኦ ዘለኻ፣ ትገድፎ ዘለኻ ኩሉ ነገራትካ የሐጉሰኒ ድዩ? ክሕጎሰሉ ድየ? እንተዘይኮነኸ ከዐውተኒ ድዩ? ሓደ ሓደ ግዜ ሕጂ ዘየሐጉሰካ፣ ጽባሕ ንግሆ ግን ዘሐጉሰካን ዘዕውተካን እንተኾይኑ ትገብሮ ኢኻ። ስለዚ ሓጎስ ኣለዎ ዶ እዚ ነገር እዚ? ኖ። ድሕሪ ሕጂ ኸ ዓወት ከምጽኣለይ ወይ ሓጎስ ከምጽኣለይ ይኽእል ድዩ? ክልቲኡ ኖ እንድሕር ኮይኑ ኣይትግበርዎ። Stop it. Just stop it። ስለዚ በዚአን ነጥቢ ሕለፍዎን። ትርእይዎ ቪድዮ ድዩ? ትኸድዎ፣ ትረኽብዎም ሰባት ድዮም? I don't care። ዝኾነ ነጥቢ is it gonna make me happy? ክሕጎስ ድየ ንዑ ምስ ገበርኩ? ሎሚ እንተዘይኮነ ኸ ጽባሕ ንግሆ ዘሐጉሰኒ ድዩ? ክልቲኡ ኖ እንተኾይኑ፣ maybe ዘዕውተኒ ድዩ ኸ? ምናልባት ሎሚ እንተዘይተዓወትኩ ጽባሕ ንግሆ ዘዕውተኒ ድዩ? ክልቲኤ ኖ እንድሕር ኮይነን ግዜኻ ተባኽን ኣለኻ፣ ኤነርጂኻ ተባኽን ኣለኻ። ግዜኻን ኤነርጂኻን ድማ፣ እቲ ናትካ ሓይልን እቲ ግዜኻን ኣይድገምን እዩ። እዛ ቪድዮ እዚኣ ዝገብራ ዘለኹ ግዜን ኤነርጂን ኣይክምለሰንን እዩ። So እዚኣ ሞሜንት እዚኣ ንሓደ ዕዉት ነገር ክገብራ ብምኽኣለይ ግን I'm very happy። እዛ ዝገብራ ዘለኹ ቪድዮ ተሐጉሰኒ ድያ? Yes, it does። ተሐጉሰኒ ኣላ right now። ጽባሕ ንግሆኸ ተዕውተኒ ድያ? እወ ከተዕውተኒ እያ። ምኽንያቱ ምሳይ ብዙሓት ክዕወቱ ስለ ዝኾኑ፣ ንሳቶም ክዕወቱ ከለዉ ድማ ናተይ ዓወት ስለ ዝኾነ። ስለዚ ነፍሲ ወከፍ ውሳነ ናትና በዚ መንገዲ እዚ ከነሕልፎ። ዕዉት ወይ ሕጉስ ንምዃን ድማ ሎሚ ኢና ንብል ዘለና። Everything comes down to today። ኣብዛ ሎሚ ኢና ንዛረብ ዘለና። ኣብዛ ሎሚ ንገብሮ ምንቅስቃሳትና ተኸታቲልና ኣስተኻኺልና ክንገብሮም ተጀሚርና፣ guess what? ኣብ ውሽጢ ዓመት 365 ሎሚ ኣለዋ። ነፍሲ ወከፍ መዓልቲ ንዓዓ ከም ፕላን ወሲድካ ንዝመጽእ ወርሒ ንብል የለናን፣ ንዝመጽእ ሰሙን ንብል የለናን። ሎሚ፣ today፣ ሎሚ ክገብሮ ዝግብኣኒ፣ ሎሚ ከሐጉሰኒ ዝኽእል ዘበለ ክገብር እየ፣ ዘዕውቱኒ ዘበሉ ድማ ክገብር እየ። መወዳእታ ክትድቅስ ከለኻ what a day፣ መብዛሕትኡ ግዜ ከምኡ እየ ዝብል፣ ከመይ ዝበለ መዓልቲ እየ ውዒለ እየ ዝብል ዝበዝሐ ግዜ። ኣብዘን ዝሓለፋ ክልተ ሰለስተ ዓመት what a day። ምኽንያቱ ብዙሕ ዕዉት ነገራት፣ ብዙሕ ዘሐጉሰኒ ትርጉም ዘለዎ ነገራት ገይረ ስለ ዝውዕል፣ ኣብ ዓራት ክድይብ ከለኹ ዳርጋ ደኺመ ባተሪ ወዲኤ እየ ዝድይብ። ስለዚ ክድይብ ከለኹ what a day ከይበልኩ ዳርጋ ኣይከይድን እየ። መብዛሕትኡ ግዜ ንድሕሪት ተመሊሰ ክሪኦ ከለኹ እቲ መዓልተይ ብዙሕ ኣገደስቲ ነጥብታት፣ ዓወታት፣ ፕሮግረሳት ተገይሮም ኣለዉ። እዚ ድማ እዩ ነቲ ህይወትካ መዓልታዊ ሕጉስን ዕዉትን ዝገብሮ። So እዛ ቪድዮ እዚኣ ደጋጊምኩም ንግሆ ንግሆ ዋላ ደጊምኩም ስምዕዋ። ምኽንያቱ ምስቲ ናትኩም ጉዕዞ ህይወት ክትድርኸኩም፣ ሓበሬታ ክትህበኩም፣ ኣስተኻኺልኩም ከ እዞም ነጥብታት እዚኣቶም ይገብሮም ኣለኹ ዶ እናበልኩም ነብስኹም ሰልፍ ቸክ ክትገብርዋ፣ ነብስኹም ሞኒተር ክትገብርዋ። So ኣብ መወዳእታ ኩሉ ግዜ እታ ሓጻር መልእኽቲ ኣነ ዝብላ እንታይ እያ? ኩሉ ግዜ ናብ መስትያት እናረኣኻ ኣነ ፍሉይ ሰብ እየ፣ ከማይ ኣይተፈጠረን፣ ኣነ ኣዝየ ፍሉይ ሰብ እየ፣ ስለዚ ምስ ካልእ ኣይወዳደርን እየ። ካልኣይ ኩሉ ግዜ ኣምላኽ ኣብ ጎነይ ኣሎ፣ ኣምላኽ ጸግዐይ እዩ፣ ኣምላኽ ድርዐይ እዩ። ኣነ ኩሉ ዝከኣለኒ ክገብር እየ፣ ኣምላኽ ድማ ክድግፈኒ እዩ። ኩሉ ግዜ ዕዉትን ሰዓርን ክኸውን ይኽእል እየ። ብኸመይ? እዚ ሕጂ ክንብሎ ዝጸናሕና። ካልእ ድማ ኣነ ናብቲ ዝደልዮ፣ ናብቲ ዝምነዮ ኩሉ ክበጽሕ ዝኽእል ሰብ እየ። ኩሉ ነገር ክገብር ዝኽእል እየ። ጥራይ ናተይ ተበግሶ እዩ ዘድልየኒ። ፕላን ጌርካ መዓልታዊ ምክትታል እዩ ዘድልየኒ። ኣብ መወዳእታ ድማ እዛ መዓልቲ እዚኣ መዓልተይ ክትከውን እያ ኢልና ቆሪጽና ክንብገስ ኣለና። እዛ ቪድዮ እዚኣ ክፋል ናይ መዓልታዊ ሩቲን ናትኩም ክትገብርዋ፣ ከምኣ ዝኣመሰሉ እውን መዓልታዊ ነዚ እናሰማዕኩም፣ ነዚ ዝመስል ሓይሊ እናዘውተርኩም እንድሕሪ ኸይድኩም ዕዉታትን ሕጉሳትን ክትኮኑ ምዃንኩም ደስ እናበለኒ ክሕብረኩም ይደሊ። ሞቲቬት ተገይራትኩም፣ እንተሓጊዛትኩም፣ ከምዚ ትሕዝቶ እንተደሊኹም ኣብ ኮሜንት ጸሓፉለይ። ንኻልኦት ኣሕዋትኩም፣ ንንኣሽቱ ንዓበይቲ ክትጠቕሞም ስለ ትኽእል ሼር ግበርዋ እናበልኩ እዛ ቪድዮ ኣብዚ ክውድየ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።